ሪቦና ማና ሃራቦሽ ኪሪባስ ካላባራቦስ። ንስኻ ክበር የሱስ፣ ሃሌሉያ። ንስኻ ንገስ የሱስ፣ ሃሌሉያ። ኣራባና ማሃራቦሽ ኪሪባስ ሳላባያ። ሪቦና ማና ሃራቦስ ኪሪባሽ ኪሪባሳ። ሪቦና ማና ሃራቦሽ ኪሪባስ ሲሪቦሳ። የሱስ፣ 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 የሱስ። ሃሌሉያ፣ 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 ሃሌሉያ። ጎይታ ተባረኽ። ሃሌሉያ። ልዕል ነብለካ ኣለና ጎይታ። ሃሌሉያ። ሬቦ ራባሽ ከላሃራቦስ ይረባሳ። ሬቦ ናማናስ ከላሃራቦሽ ይረባስ። ህይወትና ናባኻ ነቕርብ ኣለና ጎይታ። ሃሌሉያ። ሬቦስ ከላሃራቦሽ ይረባሳ። በዚ ምሸት ንስኻ ክትከብረልና ጎይታ። ሃሌሉያ። ዝሓመመ ክትፍውስ ጎይታ። ሃሌሉያ። ሬቦ ላባሽ ካራባላባላቦሴ። ዝደኸመ እውን ከተበርትዕ ጎይታ። ሃሌሉያ። ይከኣለካ እዩ ንስኻ። ከማኻ ዝበለ ኣምላኽ ስለ ዘየለ ጎይታ። ሃሌሉያ። ትኽእል ኢኻ ንስኻ ክትድግፍ ጎይታ። ትኽእል ኢኻ ንስኻ ከተበርትዕ ጎይታ። ሃሌሉያ። ሬቦ ናማናስ ከላሃራቦሽ። ስለቲ ኩሉ ሰናይካ ጎይታ ነመስግነካ ኣሎና። ኣብ ኩሉ ጽቡቕ ዘበለ ጎይታ፣ ብኣኻ ዝኸውን ዘበለ ኣብ ህይወትና እግዚኣብሔር ኣቦ ነመስግነካ ኣሎና። ስለ ሓለዋኻ ነመስግነካ ኣሎና። ስለ ምሕረትካ እውን ነመስግነካ ኣሎና። ስለ ረድኤትካ ነመስግነካ ኣለና ጎይታ። ሃሌሉያ። ብዘይ ብኣኻስ እንታዋይ እዩ ክቐውም ዝኽእል እግዚኣብሔር? ሃሌሉያ። ብሓይሉስ እንታዋይ እዩ ክቐውም ዝኽእል ጎይታ? ሃሌሉያ። ኩሎም ዝፈከሩ ፈኪሮም ተሪፎም እግዚኣብሔር። ንስኻ ግን ኩሉ ግዜ ኣብ ዝፋንካ ኣለኻ ጎይታ። ሃሌሉያ። ንስኻ ግን ኩሉ ግዜ ትረድእ ኣለኻ እግዚኣብሔር። ሃሌሉያ። ንስኻ ግን ኩሉ ግዜ ኢድካ ትዝርግሕ ኣለኻ። ሃሌሉያ። ሬስካ ሃራቦሽ ኪሬባ ሰላባ። ሬባ ላባራቦሽ ኪሬባ ሰላባ ያ። ኤሪባና ሃራቦስ ክላባራቦሽ ሼሬባሳ። እግዚኣብሔር፣ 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 ሓያል ኢኻ፣ ሓያል፣ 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 ሓያል ኢኻ። ሓያል፣ ሓያል ኢኻ። ሓያል፣ ሓያል ኢኻ ኣምላኸይ ሓያል። ብርቱዕ፣ ብርቱዕ ኢኻ። ብርቱዕ፣ ብርቱዕ ኢኻ ኣምላኸይ። ሓያል፣ ሓያል ኢኻ ኣምላኸይ። ሓያል፣ ሓያል ኢኻ የሱሰይ። ብርቱዕ፣ ብርቱዕ ኢኻ ኣምላኸይ። ብርቱዕ፣ ብርቱዕ ኢኻ ኣምላኸይ። ሓያል፣ ሓያል ኢኻ ኣምላኸይ። ሓያል፣ ሓያል ኢኻ ኣምላኸይ። ብርቱዕ፣ ብርቱዕ ኢኻ ኣምላኸይ። ብርቱዕ፣ ብርቱዕ ኢኻ ኣምላኸይ። ሓያል፣ ሓያል ኢኻ ኣምላኸይ። ሓያል፣ ሓያል ኢኻ ኣምላኸይ። ሓያል፣ ሓያል ኢኻ ኣምላኸይ። ሓያል፣ ሓያል ኢኻ የሱሰይ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ካብ ቃል እግዚኣብሔር ክንርኢ ኢና። ሃሌሉያ። እግዚኣብሔር ድማ መሊስና ክነመስግኖ ኢና። ሃሌሉያ። መሊስና ክንውድሶ ኢና። ሃሌሉያ። መመሊስና ክነኽብሮ ኢና። ሃሌሉያ። ሬቦ ሃራባስ ከላሃራቦሽ ሬባሳ። ሪቦናማ ሃራቦሽ ኪሬባስ ሰለባያ። ሬቦናማ ናማናሽ ኪሬባስ። መዝሙር ዳዊት ምዕራፍ 18። ሃሌሉያ። ከምዚ ድማ ይብል። ሃሌሉያ። ኦ እግዚኣብሔር ሓይለይ፣ ኣፍቅረካ እየ። እግዚኣብሔርሲ ከውሐይ፣ ዕርደይ፣ መናገፍየይ፣ ኣምላኸይ፣ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ፣ ልዕል ዝበለ ኸውለይ እዩ። ናብቲ ሞሳ ዝግብኦ እግዚኣብሔር ተማህለልኩሞ፣ ካብ ጸላእተይ ደሓንኩ። ማእሰር ሞት ከቢቡኒ፣ ወሓይዝ ብልያል ከኣ ሸቢሩኒ። ማእሰር ሲኦል ከቢቡኒ፣ መፈንጠራታት ሞት በጺሑኒ ነይሩ። ብጸበባይ ናብ እግዚኣብሔር ተማህለልኩ፣ ናብ ኣምላኸይ ኣወኹ። ንድምጸይ ካብ መቕደሱ ሰምዖ፣ ኣውያተይ እውን ናብ ቅድሚኡ ኣብ ኣእዛኑ በጽሐ። ሽዑ ምድሪ ተናወጸት፣ ራዕራዕ ድማ በለት፣ መሰረታት ኣኽራን ከኣ ኣንደቕደቑ። ንሱ ነዲሩ እዩ እሞ ኣንቀጥቀጡ፣ ካብ ኣፍንጭኡ ትኪ ፈለል በለ፣ ካብ ኣፉ ኸኣ ሞኽ ዝብል ሓዊ ወጸ፣ ጓህሪ ኻብኡ መጸ። ኣብ ትሕቲ ኣእጋሩ ብርቱዕ ጣቓ ነበረ እሞ፣ ንሰማያት ለጠቕ ኣቢሉ ወረደ። ኣብ ኪሩቤል ተቐሚጡ በረረ፣ ቀልጢፉ በኽናፍ ንፋስ ሸበበ። ንሱ ጸልማት መሰወሪኡ፣ ጸልማት ማያት እውን ብርቱዕ ደበናታትን ከኣ ንድኳኑ ኣብ ዙርያኡ ገበሮ። ብነጸብራቕ ገጹ ደበናታቱን በረድን ጓህሪ ሓውን ሓለፈ። እግዚኣብሔር ድማ ኣብ ሰማያት ኣንጐድጐደ። እቲ ልዑል ብበረድን ብጓህሪ ሓውን ድምጹ ኣስምዐ። ፍላጻታቱ ወርዊሩ ፋሕ ኣበሎም፣ መባርቕ ኣብዚሑ ኣህደሞም። ብተግሳጽካ፣ ኦ እግዚኣብሔር፣ ብስትንፋስ ኣፍንጫኻ ማዕሙቕ ማያት ተራእዩ እሞ፣ መሰረታት ዓለም ተቐልዐ። ካብ ላዕሊ ልኢኹ ሓዘኒ፣ ስሒቡ ኻብ ብርቱዕ ማያት ኣውጽኣኒ። እቲ ብርቱዕ ጸላእየይ፣ እቶም ዝጸልኡንን ሓይሎምኒ ነበሩ እሞ፣ ካብኦም ኣናገፈኒ። እቲ ብርቱዕ ጸላእየይን እቶም ዝጸልኡንን ሓይሎምኒ ነበሩ እሞ፣ ካብኦም ኣናገፈኒ። ብመዓልቲ መከራይ ሓደጋ ወደቑኒ፣ እግዚኣብሔር ግና ደጋፊየይ ኮነ። ንሱ ናብ ገፊሕ ቦታ ኣውጽኣኒ፣ ብሂጉኒ እሞ ኣናገፈኒ። ሬስ ከላሃራቦስ ሺሬባስ ከላሃራቦስ ኤራባስ ከላሃራቦስ ሲሬባሻ። ኣታ ተናግፍ እግዚኣብሔር ነመስግነካ ኣሎና። ኣታ ሓያል ዝኾንካ እግዚኣብሔር ኣምላኽና ነመስግነካ ኣሎና። ካብ ኩሉ ዝሓየልካ እግዚኣብሔር ኣቦ ክብሪ ንህበካ ኣሎና። ሃሌሉያ። ካብ ጸላእትና እተድሕነና እግዚኣብሔር ንስኻ ኢኻ። ሃሌሉያ። ጸላእትና፣ ሃሌሉያ፣ ንስኻ ኢኻ ተሕምቆም ጎይታ። ሃሌሉያ። ውግእና እትዋጋእ ንስኻ ኢኻ ጎይታ። ሃሌሉያ። ሬቦሽ ካላሃራቦሴ። ንመብራህተይ ተድምቖ ኢኻ እሞ እግዚኣብሔር ኣምላኸይ ንጸልማተይ የብርሆ እዩ። ብኣኻ ንሰራዊት እጥሕሶ እየ እሞ ብኣምላኸይ እውን ንቐጽሪ እዘሎ። ብኣኻ ንሰራዊት እጥሕሶ እየ እሞ ብኣምላኸይ እውን ንቐጽሪ እዘሎ። ሬቦስ ካላሃራቦሽ ኪሪባስ ሳላባያ። ሬቦ ናማና ሃራቦሽ ኪሪባሳ። ኣራቦሽ ኪሪባስ ከላ ሃራቦሽ። ሬባና ማና ሃራቦስ ክለባ ራቦሽ። ሬቦና ማናስ ከላ ሃራቦሽ ኪሪባስ። ሬቦና ማና ሃራቦሽ ኪሪባስ ሰላባ። ሬቦ ማና ማስክሊ ሃራቦስ ክለባ ራቦሽ። ሬቦና ማና ቦሽ ከላባ ራቦስ። ንውግእሲ ሓይሊ ዓጠቕካኒ፣ ንተቓወምተይ ኣብ ትሕተይ ኣድኒንካዮም፣ ዝባን ጸላእተይ ከኣ ሂብካኒ፣ ንዝጸልኡኒ እውን ኣጥፊኤዮም። ኣእውዮምሲ ዘድሕኖም ኣይነበረን፣ ናብ እግዚኣብሔር ኣእውዮም ኣይመለሰሎምን። ከምቲ ንንፋስ ዝወፊ ሓመድ ደቆሰዮም፣ ከምቲ ጭቃ መገዲ ኮስቲሮዮም። ካብ ክርክር ህዝቢ ኣናገፍካኒ፣ ርእሲ ኣህዛብ ኬርካኒ። ዘይፈለጥክዎ ህዝቢ ተገዚኡኒ። ሬስ ከላ ሃራቦሽ ክራባስ ሰላባያ። ሪቦና ማሃራቦሽ ክራባስ ሰላባ። ሪቦና ማሃራቦሽ ክሪባስ ሰላባ። ራባ ሃራቦሽ ክሪባስ ሰላባ ራቦስ። እግዚኣብሔር ህያው እዩ፣ ከውሐይ ብሩኽ ይኹን፣ ኣምላኽ ምድሓነይ ልዕል ይበል። እግዚኣብሔር ኣምላኽና ህያው እዩ፣ ከውሕና ብሩኽ እዩ። ሃሌሉያ። ሬስ ከላ ሃራቦስ። እቲ ሕነ ዝፈድየለይ፣ ንኣህዛብ እውን ዘግዝኣለይ፣ ካብ ጸላእተይ ዘውዕለንስ ኣምላኽ እዩ። እወ፣ ኣብ ልዕሊ ተጻረርተይ ልዕል እተብለኒ፣ ካብቲ ዓመፀኛ ሰብ እትባልሃኒ ንስኻ ኢኻ። ስለዚ ዎ እግዚኣብሔር ኣብ ማእከል ኣህዛብ ከመስግነካ፣ ንስምካ እውን ክዝምረሉ እየ። ሃሌሉያ። ስለዚ ዎ እግዚኣብሔር ኣብ ማእከል ኣህዛብ ከመስግነካ፣ ንስምካ እውን ክዝምረሉ እየ። ሃሌሉያ። ሬቦ ላሃራቦስ ካላባራቦስ። ኩሉ ግዜ ክንዝምረልካ ጎይታ፣ ኩሉ ግዜ ከነኽብረካ ጎይታ፣ ኩሉ ግዜ ከነምልኸካ ጎይታ። ሃሌሉያ። ኩሉ ግዜ ቀዳማይ ክንገብረካ ጎይታ። ሃሌሉያ። ጸጋኻ ክትረድኣና ጎይታ ንጽሊ ኣሎና። ሃሌሉያ። ብመንፈስካ ሕጂ እውን ንጽሊ ኣሎና እግዚኣብሔር ኣቦ ከተበርትዓና። ብመንፈስካ ሕጂ እውን እግዚኣብሔር ኣቦ ከተሳግረና ጎይታ። ሃሌሉያ። ራስ ካላሃራቦሽ፣ ሬባ ራባስ ካላሃራቦስ፣ ካብ ክብሪ ናብ ክብሪ፣ ራስ ካላሃራቦሽ ኪረባስ፣ ከተሰጋግረና ጎይታ፣ ሕጂ እውን ንጽሊ ኣለና ጎይታ። ሃሌሉያ። እቶም ዝደልዩኻስ ትርከብ ኣምላኽ ኢኻ ጎይታ። ሃሌሉያ። በዚ ምሸት እዚ እውን ንነፍሲ ወከፍ ክትርከብ ጎይታ ንጽሊ ኣሎና። ወኣምላኽ ናባኻ ነእዊ ኣለና ጎይታ። ሃሌሉያ። ንስኻ ሎሚ እውን ረዳኢና ኾንካ ክትርከብ ጎይታ። ሃሌሉያ። ሬስ ክላሃራቦሽ ሬባ ሰላባራቦሎቦሴ። ኢየሱስ፣ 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 ኢየሱስ። ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላእተይ ጥሒሰ ዝኸደሉ፣ ንቐጽርታት ዘሊለ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘሰስነኒ ሓይለይ ሓዲሱ። ቅብኣት እዩ ኣብ ውሽጠይ ኮይኑ ዘዘምረኒ መመሊሱ። ኣይሰጥምን እየ ኣሎ እንዶ ምሳይ፣ ንቕድሚት እዩ ኩሉ መንገደይ። ከምቲ ዝመጾ እቲ ኣውሎ ንፋስ ተጊኒሑ እዩ ብሓያል ስም የሱስ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣይትሰጥምን እያ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ጎይታ የሱስ ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ኣይፈርሕን እየ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ጎይታ የሱስ ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ኣይፈርህን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ለምልመኒ ኣሎ ምሳይ። ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላእተይ ጥሒሰ ዝኸደሉ፣ ንቐጽርታት ዘሊለ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘሰስነኒ ሓይለይ ሓዲሱ፣ ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ። ኣይሰጥምን ኣሎ እንዶ ምሳይ፣ ንቕድሚት እዩ ኩሉ መንገደይ፣ ተገኒሑ እዩ ብሓያል ስም የሱስ፣ ከምቲ ዝመጾ እቲ ኣውሎ ንፋስ፣ ኣየስጥማን እዩ መርከበይ ጎይቶ፣ ጎይታ ህይወተይ ኣብ ኣንዲ ዘሎ፣ ኣይትሰጥምን እያ መርከበይ ከቶ፣ ጎይታ ህይወተይ ኣብ ኣንዲ ዘሎ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ኣይፈርህን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። ኣይሰጥም ኣሎ እንዶ ምሳይ፣ ንቕድሚት እዩ ኩሉ መንገደይ፣ ከምቲ ዝመጾ እቲ ኣውሎ ንፋስ፣ ተገኒሑ እዩ ብሓያል ስም የሱስ፣ ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብ ኣንዲ ዘሎ፣ ኣይትሰጥምን እያ መርከበይ ከቶ፣ ጎይታ ህይወተይ ኣብ ኣንዲ ዘሎ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጠመኒ፣ ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጠመኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ኣየስጥምኒ ኣሎ እንዶ ምሳይ፣ ንቕድሚት እዩ ኩሉ መንገደይ፣ ከምቲ ዝመጾ እቲ ኣውሎ ንፋስ፣ ተገኒሑ እዩ ብሓያል ስም የሱስ፣ ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብ ኣንዲ ዘሎ፣ ኣይትሰጥምን እያ መርከበይ ከቶ፣ ጎይታ ህይወተይ ኣብ ኣንዲ ዘሎ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ኣይፈርህን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ጎይታ የሱስ ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ኣይፈርህን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ጎይታ የሱስ ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ኣይፈርህን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ከለምልመኒ ኣሎ ምሳይ። ሃሌሉያ። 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 ጎይታ ተመስገን። ሃሌሉያ። ስለ ዘለኻ ነመስግነካ ኣለና ጎይታ። ሃሌሉያ። ኩሉ ግዜ ኣብ ውሽጥና ስለ ዘለኻ፣ ሃሌሉያ። ትሕልወና ስለ ዘለኻ ጎይታ፣ ሃሌሉያ። ተሰስነና ስለ ዘለኻ ተመስገን። ተለምልመና ስለ ዘለኻ ተመስገን። ኩሉ ካባኻ ስለ ዝኾነልና ተመስገን። ጎይታ ህይወትና ስለ ዝኾንካ ተመስገን። መድሕንና ስለ ዝኾንካ ተመስገን። ተሳግረና ንስኻ ስለ ዝኾንካ ተመስገን። ጸላእትና እንስዕሮም ብስምካ ስለ ዝኾነ ተመስገን። ሃሌሉያ። ኩሉ ክብሪ ንዓኻ ንህበካ ኣሎና ጎይታ። ሃሌሉያ። ሕጂ ድማ እግዚኣብሔር ኣቦና፣ ሃሌሉያ፣ ከምቲ ምሳና ዝጸናሕካ ጎይታ፣ ሃሌሉያ፣ ሕጂ እውን ብቓልካ ክትመጻና ጎይታ፣ ሃሌሉያ። ጎይታ፣ ሃሌሉያ፣ በዚ ምሸት እዚ ዝመደብካዮ ቃልካ ንዓና ሎሚ እግዚኣብሔር ኣቦ ብዘይ ምኽልካል ክትህበና እግዚኣብሔር ኣቦ፣ ንሕና እውን ንዕኡ ንምስማዕ እግዚኣብሔር ኣቦ፣ ሃሌሉያ፣ ኣብ ልቡና ክንዓቁርሲ እግዚኣብሔር ኣቦ፣ ሃሌሉያ፣ ንኣእምሮና ብምሕዳስ ሓሳብ በዚ ምሸት እግዚኣብሔር ኣቦ ቃልካ ከነቕልብ ጎይታ፣ ሃሌሉያ፣ ክትምህረና እግዚኣብሔር ኣቦ፣ ክትዛረበና ጎይታ ብቓልካ ጌርካ፣ ሃሌሉያ፣ ኣምላኽ፣ ሃሌሉያ፣ ሎም ምሸት እውን ክትምግበና እግዚኣብሔር ኣቦ፣ ሃሌሉያ፣ ብባርያኻ ሓሊፍካ እግዚኣብሔር ኣቦ፣ ሃሌሉያ፣ ኩሉ ግዜ ከምቲ ልማድካ እግዚኣብሔር ኣቦ፣ ሃሌሉያ፣ ሓድሽ እዩ ልማድካ ኩሉ ግዜ እግዚኣብሔር፣ ሃሌሉያ፣ ፍሉይ ነገር ኣለካ በዚ ምሸት እዚ እግዚኣብሔር፣ ሃሌሉያ። ሬስ ከላ ሃራቦሽ ሄሬባስ ሳባያ ራባስ ከላ ሃራቦሽ ከላባራባራቦስ ብልማድ ኣይኮንካን እተገልግለና እግዚኣብሔር፣ ሃሌሉያ። ኩሉ ግዜ ብስልጣንካ ና ጎይታ፣ ሃሌሉያ። ብሓልዮትካ ኢኻ እተገልግለና እግዚኣብሔር፣ ሃሌሉያ። ሕጂ እውን ኣብ ማእኸልና ኮንካ እግዚኣብሔር ኣቦ፣ ሃሌሉያ፣ ከተገልግለና መንፈስ ቅዱስ ጽዋዓካ ኣሎና፣ ሃሌሉያ። ደልየካ ኣለና እግዚኣብሔር ኣቦ፣ ሃሌሉያ። ኩሉ ክብሪ ንዓኻ ይኹን። ብስም የሱስ ጸለና፣ ኣሜን። እግዚኣብሔር ይመስገን። ክብርን ምስጋናን ንኣምላኽና ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ሕያውነቱ ካብ ዘለኣለም ንዘለኣለም ሕያው ኮይኑ ይነብር። ንርሱ ኣልፋ እዩ፣ ንሱ ኦሜጋ እዩ። መወዳእታን መፈጸምታን ዘይብሉ ጎይታ ኢየሱስ ክርስቶስ ክብርን ንዑ ይኹኖ። በዛ ምሸት እዚኣ ነመስግኖ እስቲ። ሃሌሉያ፣ ሃሌሉያ። ኦ ሃሌሉያ፣ ኦ ሃሌሉያ፣ ኦ ሃሌሉያ። ሃሌሉያ። ቸር ነውና ምሕረቱ ለዘላለም። እግዚአብሔርን አመስግኑት። ሃሌሉያ። ቸር ነውና ምሕረቱ ለዘላለም። እግዚአብሔር አመስግኑት። ሃሌሉያ። ቸር ነውና ምሕረቱ ለዘላለም። እግዚአብሔር አመስግኑት። ስትወድ ብዙ፣ ስትምር ብዙ፣ ደግነት አበዛዙ። መልካምነትህን ለኔ አልቆጠብክው። በእያንዳንዱ ነገር አብዝተህ አየሁ። ከለመንኩህና ካሰብኩት በላይ ሁሉ ተደርጎልኝ ተከናውኖ ሳይ፣ ምለውን አጣሁ ዝም አሰኘኝ ያንተ ስራ ደነቀ። ያደረገልኝ በጎነት አንዳችም ለኔማ ይገባ ነበር። በቸርነት አርገሃልና አብዝቼ ልስጥ። ሃሌሉያ፣ ኦ ሃሌሉያ። ስትምር ብዙ፣ ደግነት መልካምነትህን ከው በእያንዳንዱ ነገር አብዝተህ ከለመንኩህና ካሰብኩት በላይ ሁሉ ተደርጎልኝ ተከናውኖ ሳይ፣ አጣሁ አሰኘኝ አንተ ስራ ትደነቀኝ። ሃሌሉያ፣ ኦ ሃሌሉያ። ቸርነትህ፣ ምሕረትህ፣ በጎነትህ፣ ታላቅነትህ፣ ዘላለማዊነትህ ዓለም እስከ ዘለዓለም ይኖራል። የነገሥታት የጌቶች ሁሉ ጌታ ሆንከው ታላቁ ንጉሥ፣ ክብር፣ ውዳሴና አምልኮ ይገባሃል። ታርደሃልና ከወገንም ከቋንቋም ለአባትህ መንግሥት ካህናት የሆኑ ዘንድ ሰርተሃልና እናመሰግንሃለን። ወደድከን፣ ከኃጢአታችንም በደምህ ላከን። ለአባትህ ሕዝብ ካህናት እንድንሆን ያደረግክ ክበር እንልሃለን። ሃሌሉያ፣ ኦ ሃሌሉያ። ክበር፣ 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 ክበር። ታርደሃልና፣ ሃሌሉያ። ታርደሃልና የናዝሬቱ ኢየሱስ፣ ሃሌሉያ። ኦ ሃሌሉያ፣ ሃሌሉያ። ኦ ሃሌሉያ። ክብር ለእግዚአብሔር። ሃሌሉያ። ክብሪ ንዓኻ፣ ምስጋና ንዓኻ፣ ውዳሴ ይግባኣካ፣ ስግደት ይግባኣካ፣ ኣምልኾ ኣብ ዘለኣለም ንዘለኣለም ሕያው ዝኾንካ የሱስ። ሃሌሉያ። ክብር ሃሌሉያ። ኦ ሃሌሉያ። ኦ ሃሌሉያ። ክብር፣ ክብር። ሃሌሉያ። ሃሌሉያ። ሰዎች የሚያመልኳቸው ዛሬ የሚከተሏቸው ብዙ አማልክት ቢኖሩ ናቸው እውነት አይደሉም። ሃሌሉያ። ሰዎች የሚያመልኳቸው ዛሬ የሚከተሏቸው ብዙ አማልክት ቢኖሩ አንዳቸው እውነት አይደሉም። አዎ ታላቅ ገናና ኃይለኛ ታጋሽ መሐሪ የሆንከው ከጥንት ከጥንት ጀምሮ እውነት እግዚአብሔር አምላክ ነው። ከፍ በል ለዘላለም ከፍ በል፣ ከፍ በል ለዘላለም ከፍ በል አምላኬ ነህ አንተ ለዘላለም፣ ንጉሴ ነህ አንተ ለዘላለም፣ ጌታዬ ነህ አንተ ለዘላለም። ካንተ ሌላ ሌላ የማመልከው የለም። ካንተ ሌላ ሌላ የማመልከው የለም። ሃሌሉያ። ነመስግነካ፣ ክብርን ምስጋናን ንህበካ። ዝወዳደረካ የለን። ሓቀኛ ኣምላኽን ህይወት ዝኾንካ ኢየሱስ ክርስቶስ ተመስገን። ውዳሰን ኣምልኾን ስግደት ተሪፉ ዘሎ ግዜ ኩሉ ንዓኻ ኣሕሊፍና ንህበካ ኣለና። ቅዱስ ቃልካ መንፈስ ቅዱስን እቲ ዘለኣለማዊ ቃልካ ካብ ዘለኣለም ንዘለኣለም ሕያው ኮይኑ ስለ ዝነብር ነመስግነካ ኣለና። ንዓኻ ይኹን። ተሪፉ ዘሎ ኩሉ ድማ ንዓኻ ንህበካ። ብኢየሱስ ስም ኣሜን። እግዚኣብሔር ይመስገን። ክብርን ምስጋናን ንእግዚኣብሔር ይኹን። ሎም ምሸት ካብ ማቴዎስ ወንጌል ምዕራፍ 4 ዘሎ ክፍሊ ኢና ንርኢ። ብዛዕባ ጎይታና መድሕንና ኢየሱስ ክርስቶስ ኢና ካብ ቃል ኣምላኽ የሱስ ክርስቶስ ሓቀኛ ኣምላኽን ናይ ዘለኣለም ህይወትን እዩ። እቲ ዘለኣለማዊ ዝኾነ ጎይታ ኣብ ምድሪ 3 ዓመትን ፈረቓን ኣብ ዝተመላለሰሉ ግዜ ካብ ዘጋጠሞ ነገራት ኢና ንርኢ። ኢየሱስ ክርስቶስ ቃሉ ህያው እዩ። ቃሉ ተጻሒፉ ኣሎ። ምስጋና ንዑ ይኹኑ። መጽሓፍ ቅዱስ ክንርኢ ከለና ኢየሱስ ክርስቶስ ኣገልግሎት መዓስ ከም ዝጀመረ ክንርኢ ከለና መንፈስ ቅዱስ ኣብ ልዕሊኡ ምስ ወረደ እዩ ኣገልግሎት ጀሚሩ። ግን ቅድሚ ኣገልግሎት ምውፅኡ ሓደ ዝብለና ቃል ኣሎ። ኣብ ማቴዎስ ወንጌል ምዕራፍ 4 ካብ ቁጽሪ 1፣ ብድሕሪ እዚ መንፈስ ቅዱስ ንኢየሱስ ብዲያብሎስ ክፍተን ናብ በረኻ ወሰዱ ይብል። ብዛዕባ ኢየሱስ ክርስቶስ ክዛረብ ከሎ መንፈስ ቅዱስ ንኢየሱስ ክርስቶስ ኣብ ምድረ በዳ ብዲያብሎስ ክፍተን ወሰዶ እዩ ዝብለና። ኢየሱስ ክርስቶስ ብመንፈስ ቅዱስ ተመሪሑ ናብ ምድረ ኣብ ጾምን ኣብ ጸሎትን እዩ ኸይዱ። ግን ኢየሱስ ክርስቶስ ጾምን ጸሎትን ክገብር ከሎ ዘጋጠሞ ፈተናታት ነይሩ። እዚ ፈተና እዚ እንታይ እዩ? እዚ ፈተና እዚስ እንታይ ይመስል ኢልና ኢና ንርኢ። ኢየሱስ ክርስቶስ መዓስ እዩ ኣብ ህይወቱ ፈተና መጺኡ ተይልና፣ ኢየሱስ ክርስቶስ ገና ምስ ተወለደ ሰብዓ ሰገል ካብ ምብራቕ ከም ዝመጹ ንንጉስ ሄሮዶስ ዝበሎ ሓደ ነገር እዩ። ስገዱሉ እሞ ክትምለሱ ከለኹም ንገሩኒ ኢልዎም። ኢየሱስ ክርስቶስ ናይ ኣይሁድ ንጉስ ተታሒዙ ናብ ግብፂ፣ ደሓር ካብ ግብፂ ከም ዝተመለሰ መጽሓፍ ቅዱስ ይነግረና። እቲ ካልኣይ ፈተና ድማ እንሪኦ መንፈስ ቅዱስ ኣብ ልዕሊኡ ምስ ወረደ፣ ኣብ ልዕሊኡ መንፈስ ቅዱስ ምስ ወረደ ናብ ምድረ በዳ ከደ ይብለና መጽሓፍ ቅዱስ። ኢየሱስ ክርስቶስ ኣብዛ ምድሪ እዚኣ 3 ዓመትን ፈረቓን ክመላለስ ከሎ ህይወቱ ብፈተና ዝተመልአ እዩ ነይሩ። ካብ ዝተፈላለየ ቦታታት ዝተፈላለየ ፈተናታት ይመጾ ነይሩ። ሓደ ዝነበረ ፈተና ካብ ቤተ መንግስቲ ፈተና ይመጾ ነይሩ። ካብ ቤተ ክህነት ፈተና ይመጾ ነይሩ። ኢየሱስ ክርስቶስ ብዲያብሎስ እውን ተፈቲኑ እዩ። ነዚ ፈተናታት ኢየሱስ ክርስቶስ ከመይ ሰጊርዎ ክንብል ከለና፣ ኢየሱስ ክርስቶስ ብመንፈስ ቅዱስ እዩ ሓሊፍዎ። ብፍላይ ክንርኢ ከለና ኣብዚ ክፍሊ እዚ፣ ብድሕሪ እዚ መንፈስ ቅዱስ ንኢየሱስ ብዲያብሎስ ክፍተን ናብ በረኻ ወሰዶ። 40 መዓልትን 40 ለይትን ጾመ፣ ሽዑ ጠመየ ይብለና። መንፈስ ቅዱስ ብጣዕሚ ዘደንቕ ነገር እዩ። ኢየሱስ ክርስቶስ ጠምዩ። ኢየሱስ ክርስቶስ ዝጠመየ ኣብዛ ክፍሊ እዚኣ ጥራይ ኣይኮነን። ኣብ ሙሉእ ኣገልግሎቱ ክንርኢ ከለና ኢየሱስ ክርስቶስ ይጠሚ ከም ዝነበረ መጽሓፍ ቅዱስ ይምስክረልና እዩ። ከም ሰብ ይጠሚ ነይሩ። ነታ በለስ ዝረገመሉ ምኽንያት ሓደ እንታይ እዩ ተይልና፣ ጥሜት እዩ። ጠምዩ ስለ ዝነበረ ክበልዕ ተሃንጢ ነይሩ፣ ግን ፍረ ኣይረኸበላን። ስለዚ ኢየሱስ ክርስቶስ 3 ዓመትን ፈረቓን ክመላለስ ከሎ ዘየጋጠሞ ፈተና የለን ማለት እዩ። ስለዚ ኢየሱስ ክርስቶስ ምስ ጠመየ፣ እቲ ፈታኒ ድማ መጺኡ ፈተናታት ምቕራብ ጀሚሩ ማለት እዩ። ምስ ጠመየ ፈተናታት ሒዙሉ መጺኡ ይፍትኖ ጀሚሩ። ዲያብሎስ ንክርስቶስ ኢየሱስ ምስ ጠመየ ክፍትኖ መጺኡ። ፈተና መዓስ ይመጽእ ተይልና፣ ኣብ ጽቡቕ ግዜ ኣይመጽእን እዩ። ጽጋብ ኣብ ዘለዎ ወርሓት ኣይመጸን። ጽምኣት ኣብ ዘይነበረሉ ግዜ ኣይመጸን። ዲያብሎስ ኢየሱስ ክርስቶስ ምስ ጠመየ መጺኡ። ምስ ጠመየ መጺኡ ክፍትኖ ቀሪቡ ማለት እዩ። ዝፈተኖ ከምዚ ኢሉ እዩ። እቲ ፈታኒ ድማ መጺኡ፣ "ወዲ እግዚኣብሔር እንተ ኾይንካስ፣ እዘን ኣእማን እንጌራ ይኹና በል" በሎ። እቲ ፈተና፣ "ወዲ እግዚኣብሔር ተኾይንካስ፣ እዚ ኣእማን እንጌራ ይኹን በል" እዩ እቲ ፈተና። ኢየሱስ ክርስቶስ ጠሚዎ ኣሎ። ከም ዝጠመዮ ዲያብሎስ ፈሊጡ ኣሎ። "እስኻስ ወዲ እግዚኣብሔር ተኾይንካስ፣ ንዚ ኣእማን እንጀራ ይኹን በሎ።" እዚኣ እያ ናይ ዲያብሎስ ፈተና። ብኸብዱ ክፍትኖ መጺኡ ማለት እዩ። ብዝብላዕ ክፍትኖ መጺኡ። ዝጠመየ ሰብ ግበር ዝተባህሎ እዩ ዝገብር። ዝጠመየ ሰብ ብጣዕሚ ምስኪን እዩ። ዓቕሚ የብሉን፣ ሓይሊ የብሉን። ነብሱ ደኺሙ እዩ። 40 መዓልትን 40 ለይትን ጾይሙ እዩ። እዚ ፈታኒ ዝኾነ ሓሳብ ሒዙ መጺኡ፣ ኣብ ጥሙይ ከብዱ፣ ኣብ ጽሙእ ጉሮርኡ ንዚ ፈተና ሒዙሉ መጺኡ። እዚ ፈተና እዚ ኢየሱስ ክርስቶስ ብኸመይ መሊስዎ እዩ? ኢየሱስ ክርስቶስ ነቲ ዝመጾ ዝነበረ ናይ ዲያብሎስ ፈተና ብኸመይ መሊስዎ? "እስኻ ወዲ እግዚኣብሔር ኢኻ" እዩ እቲ ሕቶ። "ወዲ እግዚኣብሔር ስለ ዝኾንካ ንዚ ኣእማን እንጌራ ይኹን በሎ። ንምንታይ ትሽገር? ንምንታይ ትጠሚ ኣብ በረኻ? እምኒ ናብ እንጀራ ቀይርካ ክትበልዕ ትኽእል ኢኻ። ተኣምራት፣ ወዲ ተኣምራት ገባሪ ኣምላኽ ኢኻ እስኻ" እዩ እቲ ፈተና። ኣቦኻ ተኣምራት ዝገብር እዩ። ኣቦኻ ተኣምራት ገባሪ ስለ ዝኾነ፣ ንዚ እምኒ እንጀራ ይኹን በሎ። ጠሚኻ ኢኻ ዘለኻ፣ ግበሮ፣ እንታይ ትጽበ ኣለኻ? ዘይትገብሮ። ወዲ እግዚኣብሔር እኮ ኢኻ እስኻ። ከመይ ጌርካ ትጠሚ? ከመይ ጌርካ ትሽገር? ከመይ ጌርካ ትጎሳቖል? እስኻ እኮ ወዲ እግዚኣብሔር እኮ ኢኻ። እዚ ፍቓድ እግዚኣብሔር ኣይኮነን ማለት እዩ። ንኢየሱስ ክርስቶስ ግን መንፈስ ቅዱስ ብዕላማ እዩ ናብ ምድረ በዳ ወሲዱ። ዲያብሎስ ብሓሳብ ተሳዒሩ ክወድቕ ማለት እዩ። ሓሳቡ ኣብ ምድረ በዳ ክሰዓር። የሱስ ክርስቶስ ዝመለሰሉ ሓደ ነገር እዩ። ኢየሱስ ግና፣ "ሰብ ካብ ኣፍ ኣምላኽ ብዝወጽእ ኩሉ ቃል ደኣ እምበር ብእንጌራ ጥራይ ኣይነብርን እዩ ዝብል ጽሑፍ ኣሎ" ኢሉ መለሰሉ። ሰብ ብዘላ ካብ እግዚኣብሔር ኣፍ ብትወፅእ ቃል እዩ እምበር ዝነብር ብእንጀራ ጥራይ ኣይነብርን እዩ። ንሰብ እንጀራ ጥራይ ኣየንብሮን እዩ። እቲ ካብ ኣፍ ኣምላኽ ዝወፀ ህያው ቃል፣ እቲ ዘለዓለማዊ ቃል ብኡ ዝነብር ሰብ ብእንጀራ ጥራይ ኣይነብርን እዩ። ዘንብር ህይወት ዝህብ ካብ ኣፍ ኣምላኽ ዝወፅእ ቃል እዩ። እወ ሰብ ንስግኡ እንጀራ የድልዮ እዩ። ስተ ነገር የድልዮ እዩ። ጽሩይ ማይ የድልዮ እዩ። ዝኽደኖ የድልዮ እዩ። ንሰብ ንስጋዊ ነገሩ፣ ንመንፈሳዊ ነገሩ ድማ ብልዒ ዝኸውን እቲ ካብ ኣፍ ኣምላኽ ዝወፅእ ህያው ቃል እዩ። እቲ ህያው ቃል፣ እቲ ጸጋ ኣምላኽ ዝለበሰት ነፍሲ መንፈስ ንሳ ብርትዕቲ እያ። ካብ ኣፍ ኣምላኽ ዝወፅእ ህያው ቃል ንሰባት የንብሮ፣ ህይወት ይህቦ፣ የሰስኖ። ብእንጀራ ጥራይ ኣይንበርን እዩ። ኢየሱስ ክርስቶስ ዝመለሰሉ ንዲያብሎስ እዚ እዩ። ኢየሱስ ግና ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል ደኣ እምበር ብእንጀራ ጥራይ ኣይነብርን እዩ ዝብል ጽሑፍ ኣሎ ኢሉ መለሰሉ። ተጻሒፉ እዩ። ሰብ ብእንጀራ ጥራይ ኣይነብርን እዩ። ካብ ኣፍ ኣምላኽ ብዝወፅእ ኩሉ ቃል እዩ ዝነብር። እቲ ቃል ህይወት ይህብ። እቲ ቃል ብርታዐ ይህብ። እቲ ቃል የሰስን ማለት እዩ። ንዲያብሎስ ዝመለሰሉ እሱ እዩ። ሰብ ብእንጀራ ጥራይ ኣይነብርን እዩ። ሰብ ብእንጀራ ጥራይ ኣይወፅእን ኣይኣትውን እዩ። ሰብ ካብ ኣፍ ኣምላኽ ብዝወፅእ ቃል እዩ ብህይወት ዝነብር። እግዚኣብሔር ይመስገን። ሽዑ ዲያብሎስ ናብታ ቅድስቲ ከተማ ወሲዱ ኣብ ላዕላይ ጫፍ ቤተ መቅደስ ኣቆሞ። ወዲ እግዚኣብሔር እንተኮይንካስ እግርኻ ብእምኒ ከይትዕንቀፍ ብእዳዎም ክጾሩኻ ንመላእኽቱ ምእንታኻ ይእዝዞም ዝብል ጽሑፍ ኣሎ እሞ እስከ ንታሕቲ ጽደፍ በሎ። ሕጂ እውን እታ ሕቶ ኣይተቐየረትን። እታ ሕቶ ትብል እንታይ? እስኻ ወዲ ኣምላኽ ኢኻ። ኣቦኻ እግዚኣብሔር ኣምላኽ እዩ። ስለዚ እስኻ እውን ሕጂ ካብዚ ዘሊልካ ተትወድቕ ዋላ ሓደ ኣይትኸውንን ኢኻ። ክትከውን ኣይትኽእልን ኢኻ። እስኻ ሕጂ እውን ወዲ ኣምላኽ ኢኻ። ብዛዕባኻስ ቅዱሳን መላእኽትስ መጺኦም ክከናኸኑኻ ይኽእሉ እዮም፣ ክድግፉኻ ይኽእሉ እዮም። እስኪ ፈትን ኢልዎ። እስኻ ወዲ ኣምላኽ ስለ ዝኾንካስ እስኪ ፈትን። ኢየሱስ ክርስቶስ ነዚ እውን መልሲ ኣለዎ፣ መልሲ ሂብዎ። ኢየሱስ ክርስቶስ ንመን እንታይ ከም ዝምልስ ዝፈልጥ ጎይታ እዩ። ንዲያብሎስ ዝመለሰሉ መልሲ ሓደ ነገር እዩ። ኢየሱስ ድማ እግዚኣብሔር ኣምላክካ ኣይትፈታተኖ ዝብል ጽሑፍ እውን ኣሎ በሎ። ንእግዚኣብሔር ኣምላክካ እውን ኣይትፈታተኖ፣ ንኣምላኽ ኣይትፈታተኖ ዝብል ጽሑፍ ኣሎ ኢሉ ንዲያብሎስ መሊሱሉ። እወ፣ ሕጂ እውን ዝሓቶ ዝነበረ እንታይ እዩ? እስኻ ወዲ ኣምላኽ ኢኻ። ወዲ ኣምላኽ ስለ ዝኾንካ፣ ዋላ ተጸደፍካ፣ ዋላ ሓደ ጸገም ኣየጋጥመካን እዩ ኣብ ኣካላትካ፣ ዋላ ኣብ ነብስኻ ይኹን ዓይነት ዘረባ እዩ ዲያብሎስ ተዛሪቡ። የሱስ ክርስቶስ ግን ዝመለሰሉ መልሲ፣ "ንእግዚኣብሔር ኣምላክካ ኣይትፈታተኖ ዝብል ጽሑፍ ኣሎ" ኢልዎ። ብጣዕሚ ዘገርም፣ ኢየሱስ ክርስቶስ ብቓል ገይሩ እዩ ንዲያብሎስ መሊሱሉ። ነቲ ኣብ ልዕሊኡ ዝመጽእ ዝነበረ ቴምፕቴሽን የሱስ ክርስቶስ ብቓሉ እዩ መሊስዎ። እግዚኣብሔር ኣምላኽ ንማንም ሰብ ብኽፉእ ኣይፍትንን እዩ። ሰብ ብድልየቱን ብስምዒቱን ክሰሓብ ከሎ ጥራይ ዝፍተን። እግዚኣብሔር ንማንም ብኽፉእ ኣይፍትንን እዩ። እቲ ፈታኒ መን እዩ ተኢልና፣ ዲያብሎስ እዩ። ዲያብሎስ ፈቲኑ ንመን ከም ዘውደቐ ቅድሚኡ ይፈልጥ እዩ። ተመክሮ ኣለዎ። ምስ እግዚኣብሔር ኣምላኽ እዩ ዘተሓሕዞ። ኣብ ኤደን ገነት ስለ ዝተዓወተ ኣብ ክርስቶስ ዝዕወት መሲልዎ ነይሩ፣ ግን ኣይተዓወተን። ኣዳምን ሄዋንን ስብከት ወይ ሰበኻ ናይ ዲያብሎስ ሰሚዖም ከመይ ከም ዝተዓንቀፉ ንፈልጥ ኢና። ብሕቶ ሓቲትዎም፣ ሕቶ ሒዙሎም መጺኡ። እቲ ሕቶ ግን ቅኑዕ ሕቶ ኣይነበረን። ውሽጡ መርዚ ዝተመልአ ሕቶ እዩ ነይሩ። ካብቲ ዝነብርዎ ሰላማውን ሓጎስ ዝመልኦ ህይወት ቦንቂሩ ዘውጽእ ናይ ክፉእ ሓሳብ፣ ምስ ኣምላኽ ዝነበሮም ህያውን ሰማያውን ሕብረት መቒሉ ዘትርፍ፣ ካብቲ እግዚኣብሔር ዘዳለወሎም ዘለዓለማውን ህያውን ዝኾነ ተስፋ ዘውጽእ ሓሳብ እዩ ሒዙሎም መጺኡ። እዚ ሓበላ እዚ ሓንሳብ ስለ ዝኾነሉ ኣብ ክርስቶስ ክደግሞ እዩ መጺኡ። ክርስቶስ ብቓሉ መሊሱሉ። ሓንቲ ኣበሃህላ ኣላ ብኣምሓርኛ፣ "እባብ ዘለግላጋ ኣፉ ላይ ነው መርዙ፣ ከባለጌ ሰው ጋር ንግግር አታብዙ።" እቲ መርዝስ ኣብ መልሓስ እዩ ዘሎ። እቲ ኸፋእ ኣብ መልሓስ እዩ ዘሎ። እቲ ተንኮል፣ እቲ ሸፍጢ ኣበይ እዩ ዘሎ? ኣብ ሓሳብ እዩ ዘሎ። መርዚ ዝተመልአ ሓሳብ፣ መርዚ ዝተመልአ ምኽሪ፣ መርዚ ዝተመልአ ፈተነታት ኣብ ኣዳምን ሄዋንን ሰሪሑ፣ ኣብ ክርስቶስ ግን ኣይሰርሐን። መርዚ ዝተመልአ ሓሳብ እዩ ሒዙ መጺኡ ዲያብሎስ። እቲ ሓሳብ ናይ ዲያብሎስ ውሽጡ መርዚ እዩ፣ ጥፍኣት ዝተመልኦ፣ ምስ ፍቓድ ኣምላኽ ዘይቃዶ፣ ምስ ፍቓድ ኣምላኽ ኣንጻር ዝኸይድ። እዚ እዩ ናይ ዲያብሎስ ሓሳብ ነይሩ። ኢየሱስ ግን ብቓል መሊሱሉ። ኢየሱስ ድማ፣ "እግዚኣብሔር ኣምላክካ ኣይትፈታተኖ ዝብል ጽሑፍ እውን ኣሎ" በሎ። ከም ብሓድሽ ዲያብሎስ ናብ ኣዝዩ ነዊሕ እምባ ወሲዱ፣ መንግስታት ኩሉ ዓለምን ክብሮም ኣርኣዮ እሞ፣ "ተደፊእኻ እንተ ሰጊድካለይ፣ እዚ ኩሉ ክህበካ እየ" በሎ። ኢየሱስ፣ "ንእግዚኣብሔር ኣምላኽካ ስገድ፣ ንዕኡ በይኑ ድማ ኣምልኽ ዝብል ጽሑፍ ኣሎ እሞ፣ ኪድ ሰይጣን" በሎ። ድሕርዚ ዲያብሎስ ሓደጎ፣ እንሆ ድማ መላእኽቲ መጺኦም ኣገልገልዎ ይብለና። ኣብዚ ክፍሊ እዚ ናይ መወዳእታ ናይ ዲያብሎስ መዕጸዊ ወይ እቲ ናይ ዲያብሎስ ኮንክሉዥን እንታይ እዩ እንተኢልና፣ ስገደለይ። ዲያብሎስ ካብ ክብሪ ኣምላኽን ካብ ክብሪ ጸጋ ኣምላኽን ንዝወደቁ ሰባት ኣዳምን ሄዋንን ከስግዶም ይደሊ። ካልእ ኣይኮነን። ናብ ኢየሱስ ክርስቶስ መጺኡ ከምታ ዝለመዳ እታ መገዲ እቲኣ ሒዙ መጺኡ። ኢየሱስ ግን ዝመለሰሉ መልሲ ሓደ እዩ። ንእግዚኣብሔር ኣምላኽካ ጥራይ ስገድ። እዚ እዩ እቲ ጽሑፍ። ኣምልኾ፣ ስግደት፣ ውዳሴ ዝደሊ መን እዩ እንተኢልና፣ ዲያብሎስ እዩ። ዲያብሎስ ተኽኢሉ ብሸፈጥ፣ ተዘይኮይኑሉ ድማ ኣፈራሪሑ ዝፈርሖ ተረኺቡ ማለት እዩ። እንታይ እዩ ዝደሊ? ክምለኽ፣ ኣምልኾ ክወስድ። ካብ መን? ካብ ኣምላኽ። ዲያብሎስ ቀዳማይ ነገር ዝወደቀሉ ምኽንያት ሓደ ክብርን ኣምልኾን ካብቲ ዝተዋህቦ፣ ካብቲ ዝተመደበሉ ክብሪ ኪሩብ፣ ካብቲ ዝተዋህቦ ክብሪ፣ ካብቲ ዝተዋህቦ ጸጋ፣ ካብቲ ዝተዋህቦ ሞገስ ንላዕሊ ክኸውን ስለ ዝደለየ እዩ ወዲቑ። ዲያብሎስ ከምዚ ኢሉ፣ "ኣነ ብልዑል ይምሰል" ኢሉ። እሱ ግን ልዑል ኣይነበረን፣ መልኣኽ እዩ ነይሩ። ክብሪ ደልዩ ወዲቑ። ሕጂ እውን ንሳ ይደልዩ፣ ዋላ ወዲቑ እውን እታ ሓቐና ናቱ እሳ እያ። እንታይ? ስግደት። እንታይ? ክምለኽ። እንታይ? ሕጂ እውን ከምኣ፣ ጥንቲ እውን ከምኡ፣ ምስ ወደቐ እውን ከምኡ እዩ ሓሳቡ። ኢየሱስ ክርስቶስ ግን ዝመለሰሉ መልሱ፣ ሽዑ ኢየሱስ፣ "ንእግዚኣብሔር ኣምላኽካ ስገድ፣ ንዕኡ በይኑ ድማ ኣምልኽ ዝብል ጽሑፍ ኣሎ እሞ፣ ኪድ ሰይጣን" በሎ። ድሕሪ እዚ ዲያብሎስ ሓደጎ፣ እንሆ ድማ መላእኽቲ መጺኦም ኣገልግልዎ። ስግደትን ኣምልኾን ውዳሰን ዝግብኦ ጎይታ ሰራዊት ጥራይ እሱ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ዲያብሎስ ብዚ መገዲ እዚ ብቓል ተሃሪሙ ከይዱ። እወ፣ የሱስ ክርስቶስ ንዲያብሎስ ኣብ ምድረ በዳ ስዒርዎ። እቲ ናቱ ሓሳብ ኣብ ምድረ በዳ ተሳዒሩ። ናይ ዲያብሎስ ሓሳብ ኣብ ምድረ በዳ ተሳዒሩ፣ ኣብ ምድረ በዳ ወዲቑ። ሽዑ ኢየሱስ ክርስቶስ ዕላዊ ብዝኾነ መገዲ ኣገልግሎቱ ጀሚሩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። መጽሓፍ ቅዱስ ክነግረና ከሎ፣ ኢየሱስ ክርስቶስ ብዲያብሎስ ምስ ተፈተነ፣ ድሕሪኡ ድማ ዘጓንፎ ዝነበረ ፈተናታት ብዙሕ እዩ ነይሩ። ሎማዓንቲ እዚኣ ጥራይ ክንሪኣ እምበር፣ በዓል ሄሮዶስ ይፍተን ነይሩ፣ ብፈሪሳውያን ይፍተን ነይሩ፣ በቲ ከባቢ ይፍተን ነይሩ፣ ብደቀ መዛሙርት ዘይምእማን ይፍተን ነይሩ። መን? ኢየሱስ ክርስቶስ። ነዚ ፈተና ግን ከመይ ስዒርዎ ተይልና፣ ብፍልጠትን ብጥበብን ብመንፈስ ቅዱስ ሓይልን እዩ ተሳጊርዎ ከይዱ። እግዚኣብሔር ይመስገን። ስለዚ ጎይታና መድሕና ኢየሱስ ክርስቶስ ኣብ ዮሃንስ ወንጌል ምዕራፍ 17 ክዛረብ ከሎ፣ "ኣብ ዓለም ከለኹ መከራ ኣሎ፣ ግን ኣጆኹም፣ ነቲ መከራ ኣነ ስዒረዮ እየ" እዩ። እቲ መከራ እንታይ እዩ? ወይስ እቲ መከራ እቲ ጥፍኣት መን እዩ ዘምጽኦ ተይልና፣ ድሕሪ ጥፍኣትን ድሕሪ ጸልማትን ተቐሚጡ ዘሎ መን እዩ ተይልና፣ ዲያብሎስ እዩ። ካልእ ነገር የለን። ኣብ ዓመጻን ኣብ ጥፍኣትን ኣብ ዕግርግርን ኣብ ሓሶትን ተሸኲዑ ዝነብር ዲያብሎስ ጥራይ እዩ። ኢየሱስ ክርስቶስ እቲ ናይ ሓቂ መንፈስ ምስ መጸ፣ ናብ መገዲ ኩሉ ሓቂ ክመርሓኩም እዩ። መን? መንፈስ ቅዱስ ናብ መገዲ ሓቂ ዝመርሕ እዩ። ንቓል ሓቂ ኣብ ልቢ ዘብርህ እዩ። የሱስ ክርስቶስ መንፈስ ቅዱስ ምልኣት ንዲያብሎስ ኣብ ምድረ በዳ ስዒሮ። እግዚኣብሔር ይመስገን። 3 ን0። ዲያብሎስ ተሳዒሩ ከይዱ ማለት እዩ። ክብሪ ንጎይታ ይኹን። ስለዚ ዲያብሎስ ብሓሳብ ተሳዒሩ። ብሓሳብ ዝተሰዓረ ዲያብሎስ ካልእ ሓሳብ ከምጽእ ኣይክእልን እዩ። ሕጂ እውን ዘምጽኦ ሓሳብ ንሱ እዩ። ካልእ ነገር የብሉን። ካልእ ነገር ሓድሽ ከምጽእ ወይ ሓድሽ ክምህዝ ኣይክእልን እዩ። ቅድሚ 2000 ዓመት ዝጥቀመሉ ዝነበረ ንሱ እዩ። ካልእ ሓድሽ ነገር የብሉን። ካልእ ዝተለወጠ መገዲ የብሉን። ንምንታይ ተይልና፣ ዲያብሎስ ሓድሽ ነገር ከውጽእ ኣይክእልን እዩ። እግዚኣብሔር ይመስገን። ስለዚ ኢየሱስ ክርስቶስ ንዲያብሎስ ኣብ ምድረ በዳ 3 ን0 ስዒርዎ። ስለዚ ዲያብሎስ ዝተሰዓረ እዩ። ሕልቅነትን ስልጣናትን ኢየሱስ ክርስቶስ ኣብ መስቀል ድማ ደጊምዎ፣ ተደጊሞ። ኣብ መስቀል ኮይኑ ኢየሱስ ክርስቶስ ንዲያብሎስን ንሰራዊቱን ስዒርዎም። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ኢየሱስ ክርስቶስ ንዲያብሎስ ኣብ ምድረ በዳ ስዒርዎ፣ ኣብ መስቀል ስዒርዎ፣ በትንሳኤ ስዒርዎ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ጎይታና መድሕንና ኢየሱስ ክርስቶስ ምስ ሰብ ኣይኮነን ተቓሊሱ። ጳውሎስ ነዚ ከብርሃልና ከሎ ንኤፌሶን ኣመንቲ ዝተዛረቦ መጽሓፍ ቅዱሳዊ ሓቂ ኣሎ። እዚ መጽሓፍ ቅዱሳዊ ሓቂ ክንሪኦ ኢና። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ኣብ ሞት፣ ዕብራውያን 2 ክዛረብ ከሎ፣ ኣብ ሞት ስልጣን ንዝነበሮ ንዲያብሎስ ብሞቱ ክስዕሮ ክርስቶስ ስጋ ከም ዝለበሰ፣ ንኣሕዋቱ ክመስል ከም ዝተገብኦ መጽሓፍ ቅዱስ ይነግረና። ኣብ ሞት ስልጣን ንዝነበሮ ንዲያብሎስ ኢየሱስ ክርስቶስ ብሞቱ ስዒርዎ እዩ። ክብሪ ንጎይታ ይኹን። የሱስ ክርስቶስ ኣብ ሞት ፍርሓት ዝእሰሩ ዝነበሩ፣ ብሞት ፍርሓት ኣርዑት ተቖሪኖም ይነብሩ ንዝነበሩ ደቂ ሰባት ብሞቱ ሓራ ኣውፅዎም። እሱ እውን መን እዩ? ካብ ኢድ ዲያብሎስ። ሞት፣ ዲያብሎስ ብሞት ዘፈራርሕ ሓይሊ እዩ። ኣብ ሞት ስልጣን ዝነበሮ። ሕጂ ግን ኢየሱስ ክርስቶስ ካብ ኢዱ ተቐቢልዎ እዩ። እወ፣ ነዚ እዩ ኣብ ዮሃንስ ራእይ ምዕራፍ 1 ክንርኢ ከለና ከምዚ ይብለና፣ "ሞይተ ነይረ፣ ህያው ኮይነ፣ ናይ ህይወትን ናይ ሞትን መፍትሕ ኣብ ኢደይ ኣሎ።" የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ሃዋርያ ጳውሎስ ንሰብ ኤፌሶን ከምዚ ይብሎም፣ "ብዝተረፈስ ኣሕዋተይ፣ ብጎይታን ብጽንዓት ሓይሉን በርትዑ። ንፍሕሶ ሰይጣን ተቓዊምኩም ምእንቲ ክትክእሉ ኣጽዋር ኣምላኽ ኣምላኽ ብምሉእ ልበሱ። ንፍሕሶ ሰይጣን ተቃዊምኩም ምእንቲ ክትክእሉ ኣጽዋር ኣምላኽ ብምሉእ ልበሱ። ንመን? ናይ ፍሕሶ ሰይጣን ንምቅዋም እንታይ የድሊ ተይልና፣ ኣጽዋር ኣምላኽ ብምሉእ ልበሱ። ኣጽዋር ኣምላኽ ዝለበሰ ጥራይ እዩ ንፍሕሶ ሰይጣን ክስዕሮ ዝኽእል። ሰይጣን ዝሰዓረሉ መገዲ ሓደ ኣጽዋር ኣምላኽ ዝለበሰ ኣማኒ ጥራይ ክስዕሮ ዝኽእል። የሱስ ክርስቶስ ከምቲ ዝረኣናዮ ብመንፈስ ቅዱስ ተደሪኹ እዩ ኸይዱ። ብቓል ኣምላኽ ግን መሊሱሉ። ፍሕሶ ሰይጣን እንታይ ከም ዝኾነ ኣይሰዓቶ። ሕጂ እውን ሃዋርያ ጳውሎስ ከምዚ እዩ ዝዛረብ፣ ንፍሕሶ ሰይጣን ትቃወሙሉ ኣጽዋር ኣምላኽ ብምሉኡ ልበሱ፣ ሓደ እኳ ኣይተጉድሉ። ኣጽዋር ኣምላኽ ዝለበሰ ጥራይ ንዲያብሎስ ይስዕሮ፣ ንሰይጣን ይስዕሮ፣ ንሓሳቡ ይስዕሮ። እቲ ዘምጽኦ ሓሳባት፣ ነቲ ዘምጽኦ ናይ ክፍኣት፣ ናይ ትዕቢት ሓሳባት ይስዕሮ። እግዚኣብሔር ይመስገን። ከመይ ቅልስና ምስ ሕልቅነትን ስልጣናትን ምስቶም ንዘመን ጸልማት ዘመሓድሩ ገዛእቲ ዓለምን ምስቶም ክፉኣት መናፍስትን ኣብ ሰማያት ዘለዉ እዩ እምበር ምስ ሰብ ኣይኮነን። ቅልስና ምስ ሰብ ኣይኮነን፣ ምስ መናፍስቲ ዓለም እዩ። ናይ መናፍስቲ ዓለም ዝሰዓረሉ መገዲ ሓደ፣ ናይ ሰይጣን ፍሕሶ ዝፈርሰሉ መገዲ ሓደ ኣጽዋር ኣምላኽ ብምሉኡ ብምልባስ እዩ። ኣጽዋር ኣምላኽ ዝለበሰ ጥራይ እዩ ስዒሩ ክወጽእ ዝኽእል። ስለዚ እቲ ውግእ ወይ እቲ ቅልስ ምስ ሰብ ኣይኮነን፣ ምስ ሰይጣን ፍሕሶ፣ ምስ ክፉኣት መናፍስትን እዩ ኢሉ ሃዋርያ ጳውሎስ ንሰብ ኤፌሶን ኣርጊጹ ይነግሮም። ምስቶም ንዘመን ጸልማት ዘመሓድሩ ገዛእቲ ዓለምን ምስቶም ክፉኣት መናፍስትን ኣብ ሰማያት ዘለዉ እዩ እምበር ምስ ሰብ ኣይኮነን። እምበኣር በታ ክፍእቲ መዓልቲ ተቓዊምኩም ምእንቲ ክትክእሉ፣ ኩሉ ስዒርኩም ከኣ ደው ክትብሉስ፣ ሙሉእ ኣጽዋር ኣምላኽ ልበሱ። ክፍእቲ መዓልቲ ኣላ እዩ ዝብል ጳውሎስ። በታ ክፍእቲ መዓልቲ ማለት ከምዚ ኲናት ከም ዝካየድ ማለት እዩ። ኲናት ክፉእ መዓልቲ እዩ። ጸላእኻ ክመጽእ ከሎ ዘለዎ ኣጽዋራት ሒዙ እዩ ዝመጽእ። ከጥፍኣካ፣ ከብርሰካ፣ ብትንትን ከብለካ፣ ከፈራርሰካ እዩ ዝመጽእ። ስቕ ኢሉ ኣይኮነን። ክፉእ መዓልቲ ተዳሊኹም ጽንሑ እዩ። ንዚ ክፉእ መዓልቲ ምምካት ጥራይ ዘይኮነስ፣ ስዒርኩም ትወጽሉ፣ ትስዕሩሉ፣ ብምሉእ ኣጽዋር ኣምላኽ ብምልባስ እዩ። ልብሲ ጌርኩም ክትለብስዎ ኣለኩም ክፉእ መዓልቲ። ኣብ ክፉእ መዓልቲ፣ ክፉኣት ኣብ ዝስልጥንሉ መዓልቲ፣ ክፉእ መናፍስቲ ኣብ ዝሰርሕሉ መዓልቲ፣ ልብሲ ኣጽዋር ኣምላኽ ዝለበሰ ጥራይ እዩ ነቲ ክፉእ ክቃወሞ ዝኽእል። ነቲ ክፉእ ስዒሩ ደው ክብል ዝኽእል። እዚ እውን እቲ ኣጽዋር ኣብዚ ዘርዚርዎ ኣሎ። ኣጽዋር ኣምላኽ እምበኣር በታ ክፍእቲ መዓልቲ ተቓዊምኩም ምእንቲ ክትክእሉ፣ ኩሉ ስዒርኩም ከኣ ደው ክትብሉስ፣ ሙሉእ ኣጽዋር ኣምላኽ ልበሱ። ደጊም ሕቖኹም ብሓቂ ተዓጢቕኩም፣ ድርዒ ጽድቂ እውን ተኸዲንኩም ቁሙ። ቁም። ሓቂ ተዓጠቑ። ነቲ ቃል ሓቂ ተዓጠቕዎ። ነቲ ሓቀኛ መንፈስ ስተይዎ። ንሱ እዩ ዝብል ዘሎ ሃዋርያ ጳውሎስ። ጽድቂ ናይ ክርስቶስ ልበሱ። ብጽድቂ ክርስቶስ ደው በሉ። ሽዑ ኢኹም ንጸላኢኹም ትስዕርዎ። ስዒርኩም ትወጹ። የሱስ ክርስቶስ ትማልን ሎምን ንዘለኣለም ህያው። ነቲ ሰላም ዝህብ ወንጌል ኣብ ኣእጋርኩም ከም ኣሳእን ብምእታው ተዳሊኹም ደው በሉ። ሰላማውያን ኩኑ፣ ብናይ ሰላም ወንጌል ተመላለሱ። እዚ ማለት እንታይ ማለት እዩ? ሃዋርያ ጳውሎስ ቅልስና ምስ ሰብ ኣይኮነን ክብል ከሎ፣ ኣብዚ ድማ ውርድ ኢሉ ኣእጋርኩም ናይ ሰላም ወንጌል ሳእኒ ጌርኩም ይብል ኣሎ። ሃዋርያ ጳውሎስ ኣብ ዝተፈላለየ መልእኽቱ ምስ ሰብ፣ በቲ ናታትኩም ወገን ምስ ሰብ ኩሉ ብሰላም ንበሩ። ብኣኻትኩም ወገን፣ ብኣኻትኩም ወገን ወንጌል ሰላም እዩ። ወንጌል ብሰላም እዩ ዘንብር። ምስ ሰብ ኣየቃልሰካን እዩ፣ ወይ ምስ ሰብ ኣየጋጭወካን እዩ። ወንጌል ናይ ሰላም መንፈስ ዝመልኦ እዩ። ሃዋርያ ጳውሎስ እቲ ናይ ሰላም እግርኹምስ ብናይ ሰላም መገዲ ይኺድ። እግርኹም ናይ ሰላም መገዲ ይምረጽ፣ ናይ ባእስን ናይ ዕግርግርን ኣይኮነን። እቲ ቅልስ ምስ ሰብ ኣይኮነን፣ ምስ ስጋን ደምን ኣይኮነን፣ ምስ ክፉኣት መናፍስቲ፣ ሕልቅነትን ስልጣናትን እዩ። ስለዚ ምስ ሰብ ኩሉ ብኣኻትኩም ወገን ብሰላም ንበሩ። ብሰላም ምንባር ዘይክእል ሰብ መንፈስ ኣምላኽ ተመሊኡ ንምባል ከቢድ እዩ። ንምንታይ? ሮሜ 14 ጳውሎስ ክዛረብ ከሎ፣ ናይ እግዚኣብሔር መንግስቲ ጽድቅን ሰላምን ብመንፈስ ቅዱስ ትኸውን እምበር፣ ብብልዕን ብመስተን ኣይኮነትን። ከምዚ ገይሩ ንእግዚኣብሔር ዝግዛእ ንክርስቶስ ደስ የብሎ ይብለና። እቲ ናይ ሰላም መንፈስ የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ነቲ ሰላም ዝህብ ወንጌል ኣብ ኣእጋርኩም ከም ኣሳእን ብምእታው ተዳሊኹም ደው በሉ። ኣብ ርእሲ እዚ ኩሉ ኸኣ ነቲ ናይ ክፉእ ሃልሃል ዝብል ፍላጻታት ኩሉ ክተጥፍኡሉ እትኽእሉ ዋልታ እምነት ኣልዕሉ። ዋልታ እምነት፣ እቲ ሃልሃል ዝብል ናይ ክፉእ ፍላጻታት፣ ዝውርወር ፍላጻታት፣ ናይ ክፉእ ቃላት ፍላጻታት ተጥፍኡሉ ትኽእሉ ናይ እምነት ዋልታ ኣልዕሉ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ናይ እምነት ዋልታና ስሙ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ብእምነት ናይ ክርስቶስ ስም ምጽዋዕ እሱ እዩ። ብእምነት ናይ ክርስቶስ ስም ዝጽውዕ ሓይሊ ጸላኢ ወይ ሃልሃልታ ናይ ዲያብሎስ ፍላጻታት ሓሸምሸም ኢሉ ይወድቕ ማለት። ክብሪ ንጎይታ ይኹን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስሙ ካብ ዘለኣለም ንዘለኣለም ህያው እዩ። ኢየሱስ ክርስቶስ ዝብል ስም ኣጋንንቲ ይፈልጥዎ እዮም። ኢየሱስ ክርስቶስ ዝብል ስም ዲያብሎስ ይፈልጦ እዩ። ዝተገረፈሉ ሽም እዩ። ይፈልጦ እዩ። ኣዕርዩ ዝፈልጦ። ስልጣኑ ዝተገፈፈሉ ሽም እዩ። ዲያብሎስ ይፈልጦ እዩ። ስለዚ ናይ ኢየሱስ ክርስቶስ ስም ፍሉጥ እዩ። ንዚ እዩ ኣብ ወንጌል ከምዚ ዝበሎ ክፉእ መናፍስቲ፣ ቅዱስ ወዲ ኣምላኽ ኢየሱስ፣ ብዘይ ግዜና ክተጥፍኣና መጺኻ፣ ንሕና ምሳኻ እንታይ ኣለና ኢሎም ንኢየሱስ። የሱስ ክርስቶስ ይፈልጥዎ እዮም። ደቂ እስቄዋ እውን ከምኡ እዮም ኢሎም። ጳውሎስ ብዘምሕሎ ብኢየሱስ ክርስቶስ ስም ክፉኣት መናፍስቲ ውጹ ኢሎም። ብዘይ እምነት እቶም መናፍስቲ፣ መንፈስ ዝሓደሮ ሰብ ግን ዘሊሉ መንጢትዎም፣ ክዳኖም ቀዲዱ ቀጥቂጥዎም። ንኢየሱስ ይፈልጦ እየ፣ ንጳውሎስ ይፈልጦ እየ፣ እስኻትኩም መን ኢኹም ዓይነት ሕቶ ሓቲቱ ዝግብኦም ሂብዎም ከይዱ ማለት እዩ። ስለዚ ኢየሱስ ክርስቶስ ዝብል ስም ብእምነት ብትብዓት እዩ ዝሰርሕ። ነቲ ሃልሃል ዝብል ፍላጻታት ዘፍርስ ናይ ኢየሱስ ክርስቶስ ስም እዩ። ሃሌሉያ። ስሙ መድሕን እዩ። ስሙ ዘለዓለማዊ እዩ። ስሙ ንዲያብሎስ ሰዓረ እዩ። ናይ ዲያብሎስን ሰራዊቱን ስልጣን ዝገፈፈ እዩ። ስሙ ሓያል እዩ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለዓለም ህያው እዩ። ክንጽሊ ኢና፣ ሰዓትና ኣኺሉ ኣሎ። የሱስ ነመስግነካ። ዝመስለካ የለን፣ ዝወዳደረካ የለን። ስምካ ዘለዓለማውን ሓያልን እዩ። ንሓይሊ ጸልማት ዘፍረሰ፣ ናይ ዲያብሎስ መንግስቲ ዝደምሰሰ፣ ኢድካ ብዘለዓለም ክብሪ ንሞት ስዒራ ሓፍ ዝበለት የሱስ ነመስግነካ ኣለና። ክብርን ምስጋናን ውዳሰን ንህበካ ኣለና። ቅዱስ ቃልካ፣ ቅዱስ መንፈስካ ንዘለዓለም ህያው ኮይኑ ስለ ዝነብር ኣምልኾን ስግደትን ውዳሰን ክብርን ዝግባኣካ ንስኻ ልዑል ኣምላኽ ጥራይ ኢኻ እሞ ክበር ንብለካ ኣለና። ናይ ነገስታት ንጉስ፣ ናይ ጎይቶት ጎይታ ኢኻ እሞ ክበር ተመስገን። እቲ ተሪፉ ዘሎ ግዜ ንዓኻ ንህበካ ኣለና። ዝኾነ ይኹን ናይ ጸልማት ሓይሊ በኢየሱስ ክርስቶስ ስም ዝተደኮነ ናይ ኣጋንንት ኣሰራርሓ ንዘለዓለም ይፍረስ። በኢየሱስ ክርስቶስ ስም ምኽሪ ኣጋንንቲ ስሩ ይቦቆስ። በጌታ በኢየሱስ ክርስቶስ ስም ስርና መሰረቱ ለዘላለም የፈረሰ ይሁን። በስውርና በግልጽ የሚሰራ አጋንንታዊና መናፍስታዊ አሰራር በጌታ በኢየሱስ ስም የተነቀለ ይሁን። የዲያብሎስ ፍላጻ በጌታ በኢየሱስ ስም ለዘላለም የተሰባበረ ይሁን። የክብር ጌታ፣ የክብር ንጉሥ፣ የክብር አምላክ ስምህ ሕያው ነው። ስምህ እንደሚፈስ ዘይት ነው። ሃሌሉያ። እናመሰግንሃለን። ክብርና ምስጋና እንሰጥሃለን። ተርፎ ያለውን ጊዜ ሁሉ ለአንተ እንሰጥሃለን። በደዌ የታሰሩ፣ በመናፍስት የታሰሩ፣ በልዩ ልዩ እስራት ውስጥ የወደቁ በኢየሱስ ክርስቶስ ስም የተፈቱ ይሁኑ። በኢየሱስ ስም በውስጥም በውጭም ያሉ ስለሚፈቱ እናመሰግንሃለን። ክብርና ምስጋና ላንተ ይሁን። ልዑል እግዚአብሔር በተቀባው ልጅህ በኢየሱስ ክርስቶስ ስም አሜን።